በልክዎ ነይሩ። ቃርያ ዶ ይበልጽ ህበይ? ቃርያ ዶ ይበልጽ ህበይ? እንታይ ዓይነት ኣብነት እዩ? ምስ 25 ሰባት ጃልባ ተሳፊራ። ግን ከኣ ዕድለይ ገበረትን ዮርዳኖስ ሓፍተይ እታ ተሳፊራታ ዝነበረት ጃልባ ናይ ሰዓትን ገለን ምስ ተጓዓዘት እያ ክትጥሕል ክኢላ። እንደምታወሪ ቀይ ባህር የኛ ነው፣ ቀይ ባህር የኛ ነው። ከይትዕሹ። እዚ ፐርሰናል ባእሲ ኣለዎ። ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ከዓ ንዓኹም መገደሲ ዝበልናዮ ዝተፈላለዩ ቪድዮታት ከምኡውን ሓበሬታት ክንርኢ ኢና። ስለዚ መወዳእታ ምሳይ ጽንሑ። ሓደ ሽሕ ኮንኩም ሳብስክራይብ ኣይትረስዑ። Let's go። ናትና ነው። ቀይሕ ባሕሪ የኛ ነው፣ የኛ የኛ ዝኾነ ግዜ። ቅድሚ ሕጂ ንብሕጂ እውን ናትና ነው። እሺ። ብዛዕባ ቀይሕ ባሕሪ እያ ትካታዕ ዘላ። አልሰማሽም። ምር የምታወሪ በደምብ ትሰምሻለሁ። በደምብ። አልሰማሽም። ምንድን ነው የምታወሪ? ቀይ ባህር የኛ ነው፣ ቀይ ባህር የኛ ነው። ከይትዕሹ። ቀይ ባህር ነው። ከይትዕሹ። የና ነው። እኛ አሁን በጉልበታችን እናስመልሰዋለን፣ ችግር የለውም። ቀይ ባህር ሞ ኤርትሪያ ኩሉ ነው። ሰሃረ ሰሃረ ኃይል ገበረ ኤርትሪያ መተሽ ኤርትሪያ ነው የና ነው። እሺ። አዎ፣ ችግር የለውም። ኤርትራ ያንቺ ነው፣ ቀይ ባህር ግን የኛ ነው። ነይ ኤርትሪያ ኤርትራ ቀይ ባህሪ und ባጽዕ ሸበጥ የና ነው። ባጽዕ ሸበጥ። አይደለም፣ እሺ፣ እሺ። ነው ነው ያው ሲኻትላ እምበር ትግርኛ እያ ትዛረብ ዘላ። ህበይ ካብ ቃርያ ትበልጽ እንታይ ማለት እዩ? ኣብዛ ዝገበርካያ ናይ ቃርያ ህየሳ ሚልዮን ቪውስ ከማን ቀሪባ ኣላ። እንታይ ትብል? ወላ 29 ትሪልዮን ዘይትበጽሕ። ሓደ ተባእሳይ ኣብዚ ጎደና ወይ ኣብ ባራት ዳዕዊ ጅኮኒ ልዕሊ እቲ ናይ ልቢ መጥባሕቲ ዝገብር ሓኪም እዩ ዝፍለጥ። ልዕሊኡ ይዝረበሉ። ሕጂ እሱ ስለ ተፈልጠ ንሱ ይበልጽ ካብቲ ዶክተር ማለት ድዩ? ቃርያ ኮኒ ንባዕሉ ቃርያ ካብ በለት ልዕሊ 10 ፓይለት ይፍለጥ። ንሱ ይበልጽ ማለት ድዩ? ተፈላጥነትን ብሉጽነትን ነንበይኑ እዩ። እዚ ደራፋይ እዩ። ኣብ ቅድሚ ህዝቢ ይደርፍ፣ ንህዝቢ የዘናግዕ። ሪኢኹም፣ ሓኪም ከዓ ንዝሓመመ እዩ። ስለዚ ሓኪም ሕሙም ጥራይ ዝፈልጦ። ስለ ዝተራእየ ሰሚዖም ድዮም ዝርእይዎ ዘለዉ፣ እቲ ቪው ዘብሉ ዘለዉ? ንኽርእይዎ ኢሎም እኮ እዮም። ስለዚ ናይ ቃርያ ደርፊ እዩ ሃይስዋ ማለት እዩ። ትጻላሎ። ኣብ ሓደ መዓልቲ ክንዲ ዝበጺሓ እንተሪኢኻ፣ ንስኻ ኸኣ ትጸቕጣ። ክልተ ሰባት 50 ግዜ እንተሪኦማ፣ 100 ተራእየልካ ዝበለጸት እያ ክትብል ትኽእል? እቲ ኣልጎሪዝም ናይ ዩቲዩብ፣ ኣክቹዋሊ ትፈልጥዎ ኢኹም፣ ኣልጎሪዝም ናይ ዩቲዩብ ኣብዚ ሕጂ እዋን ብናይ ኤርትራ ዝኾነ ይኹን ነገር ተዘርጊሑ፣ ኣትሊስት ክረአ ዝኽእል ኩሉ ሰብ ሓሓንቲ ግዜ እንድሕር ርእይዋ፣ ብውሕዱ ማለት እዩ፣ ካብ 250,000 ወይ 300,000 ብምሉእ ሰብ ኣብ ዩቲዩብ ሓንቲ ቪድዮ ተዘርጊሓ፣ ኩሉ ሰብ እንተርእይዋ፣ 300,000 ርእይዋ ኢልና ኢና ንግምግም ኣብዚ ሕጂ እዋን ማለት እዩ። እንተደጋጊሞማ ኸዓ ልዕሊኡ ክትከይድ እያ ማለት እዩ። ስለዚ ዝኾነ ይኹን ሓደ ሰብ ሓድሽ ክዝርግሕ ከሎ፣ ሕጂ ንኣብነት ቃርያ 50,000 ዝኾኑ ደገፍቲ እንድሕር ኣልዮሞ፣ ሓንቲ ደርፊ ክዝርግሕ ከሎ፣ እቶም 50,000 ኣብ ውሽጢ ሓደ መዓልቲ 50,000 ብምሉኦም እንድሕር ሪኦማ፣ ኔክስት ደይ ከዓኒ ንኩሎም ሳጀስት ክትገብሮም እያ ማለት እዩ። ወይ ከዓ እቲ ኣልጎሪዝም ናይ ዩቲዩብ ነታ ቪድዮ ኣብ ኩሉ እቲ ትግርኛ ዝሰምዕ ዘበለ ፋሕ እዩ ዘብላ። ስለዚ ብምሉኡ ከዓኒ ክሊክ እንዳገበራ ከይድ ማለት እዩ። ስለዚ ቃርያ ሓንቲ ሓዳሽ ደርፊ ክዝርግሕ ከሎ እንታይ ዘርጊሑ ኢልካ ኢኻ ትሪኦ። ሕማቕ ትኹን ጽብቕቲ ትኹን እንታይ ዘርጊሑ ኢልካ ኢኻ ትሪኦ። ስለዚ ከም ቪው ከዓ ትቑጸር ንሳ ማለት እዩ። ስለዚ ድሕር ፈትዮማ ከዓኒ እቶም 300,000 እንድሕር ፈትዮማ ክደግምዋ እዮም፣ 600,000 ክትከውን እያ። ካልኣይ ሳልሳይ እንድሕር ደጊሞማ ከምኡ እንዳበለት እያ ክትረአ ማለት እዩ። በልክዎ ነይሩ። ቃርያ ዶ ይበልጽ ህበይ? ቃርያ ዶ ይበልጽ ህበይ? እንታይ ዓይነት ኣብነት እዩ? ቃርያ ይበልጽ ምሽ ብርግጽ። ቃርያ በዛ ጎደና እንተዝሓልፍ ምናልባት 10 ሰባት ግልብጥ ኢሎም ምረኣይዎ ኮኑ። እዎ። ህበይ በዚ ተትሓልፍ ግን 1,000 ሰብ ደድሕሪኣ ምኸደ ተዳዊሎም ንዓርአ እውን ምተባህለ። ነታ ደርፊ ይህይሳ ድዩ ዘሎ? ይጸርፋ ድዩ ዘሎ? ዋላ እንታይ እዩ? ገይሩ መዐቀኒ ኸውን። ገሊኦም ከኣ እዚ ኩሉ ባራት ጨውጨው ኣቢላቶ ዘላ ደርፊ ከመይ ጌርካ ትህይሳ ብሉኻ። ባራት ከመይ ገይሩ መዐቀኒ ሙዚቃ ኸውን? እቲ መዐቀኒ ብቕዓት ኣይኮነን። ባራት መዐቀኒ ብቕዓት ኣይኮነን። ስለ ዝተረኣየልካ ሚልዮን ትብጻሕ ኣይትብጻሕ ከምዝን ከምዝን ጽባቐ ዘለዋ ከመይ ጌርካ ኣዳኺምካያ ዝብል ተኾይኑ ትሕቶ ኦኬ። ብቪው ግን ቪው ነበር ከይትደራበሽ። ስለ ዝተራእየት ጽብቕቲ እያ ፍጽም ኣይኮነን። ሕጂ እንዶ ናይ ቅድሚ 10 ዓመት፣ ናይ ቅድሚ 20 ዓመት ናይ ኣብራር ደርፍታት ኣብ ዩቲዩብ ዘርጋሕ እያ። ክንድዚ ይረኣየሉን። ተኣምር ዝኾነ ደርፍታት እዩ ናይ ኣብራር። ኦኬ፣ ሰብ መምስ ዝነፈሰ ዝነፍስ ሰብ። ከምዚ እቲ ኣልጎሪዝም ናይ ዩቲዩብ እንድሕር ተረዲእኩሞ፣ ሕጂ ናይ ኣብራር ስለምንታይ ዘይታ፣ ሕጂ ናይ ኣብራር ሓንቲ ቪድዮ እንድሕር ተዘርጊሓ ኣብ ዩቲዩብ ብዙሕ ሰብ ኣይርእያን እዩ። ናይ ቀደም ቪድዮ እንድሕር ዘርጊሕካ ወይ ናይ ቀደም ኣውዲዮ እንድሕር ዘርጊሕካ ማለት እዩ። ምክንያቱ ቀደም ብካሴት ትሰምዖ ዝነበርካ ስለ ዝኾነ ምስ ተዘርግሐት እውን ንኽትሪኣ እውን ኣይትንጠን ኢኻ። ደርፊ እንድዩ። ስለዚ ናይ ኣብራር ኢልካ ኢኻ ሕልፍ ትብል። ናይ ቃርያ ድሕር ኮይኑ ግን ሓድሽ ነገር እዩ እሞ ክርኢ እንታይ ዘርጊሑ ኢልካ ኢኻ ክትርኢ ትኽእል። ምስ ቪድዮ ክሊፕ፣ ቪድዮ ዝፈቱ ኣሎ፣ ደርፊ ዝሰምዕ እውን ኣሎ። ስለዚ ንዕኡ ክብል ክውልዖ እዩ ማለት እዩ። ናይ ኣብራር እንድሕር ኮይኑ ግን ሰርች ጌርካ ኢኻ። ናይ ኣብራር ሕጂ ደርፊ ክትሰምዕ እንድሕር ደሊኻ፣ ናይ ኣብርሃም ኣፈወርቂ ደርፊ ክትሰምዕ ኮፍ ኢልካሲ ደርፊ ክሰምዕ ኣለኒ ኢልካ ኣብ ትውልዖ ደርፍታት እዩ ዝውላዕ። ስለዚ ምስቲ ኣልጎሪዝም ዝኸይድ ነገር ኣይኮነን፣ ወይ ከዓኒ ብሓንሳብ ናብ ኩሉ ከብፅሖ ዝኽእል ኣይኮነን፣ እቲ ናይ ቀደም ደርፊ እንድሕር ተዘርጊሑ ማለት እዩ። ስለዚ እቲ ጽብቕቲ ድያ ናይ ቃርያ ይጸርፋ እዩ ዘሎ፣ I think፣ እዚ ይነቕፋ ኣይኮነን ዘሎ፣ ግን ሕማቕ ትኹን ክፍእቲ ትኹን እቲ ካይዳ ናይ ኣልጎሪዝም ቪው ላዕሊ ክገብራ ክእል እዩ። ኤኒወይስ። እዚ እዩ። ቁጽሪ ቪው ግን ፈጺሙ መዕቀኒ ኣይኮነን። ፍጽም። ከምኡ እንተኾይኑ ካብ ቃርያ ህበይ ትበልጽ። እንታይ ዓይነት ኣብነት እዩ እዚ? ህበይ ዶ ቃርያ ኢልካ ዘረባ? እዚ ፐርሰናል ባእሲ ኣለዎ። እዛ ሕጂ ንሪኣ ቪድዮ ነዛ ኣብ ስእሊ ትሪእዋ ዘለኹም ሓፍታ እያ ነዛ ቪድዮ እዚኣ ልኢኻትለይ። ደሃይ ሓፍተይ ጠፊኡኒ ዝብል ንእሽተይ ቪድዮ ኣላ፣ ንዓ ንስማዓ። ሕዙ ሰላምታ ይብጻሕኩም ክቡራት ኣሕዋተይ። ቅድሚ ኩሉ ልዕሊ ኩሉ ነዛ ኣብ ባሕሪ ሓደጋ ምስ ኣጋጠማ ደሃይ ኣጥፊኣ ዘላ ዕሸል ሓፍተይ ደሃያ ንምርካብ ነዛ ቪድዮ ሸር ብምግባር ናብ ብዙሓት ሰባት ከተባጽሑለይ ብትፈትዋ ወላዲትኩም እልምነኩም። ኣነ ስመይ ኣዜብ ኪዳነ እየ ዝበሃል። እዛ ኣብ ስእሊ ትሪእዋ ዘለኹም ደሃይ ኣጥፊኣ ዘላ ጓል 19 ዓመት ሓፍተይ ድማ ዮርዳኖስ ኪዳነ ገብረመድህን እያ ትበሃል። ተወሊዳ ዝዓበየትሉ ዓዲ ኸኣ ኣብ ንኡስ ዞባ ዓዲ ዃላ ኮይኑ ዓጣፋ ንፋስ ዝበሃል ዓዲ እዩ። እዛ ሓፍተይ ከም ኩሉ ሰብ ካብ ኤርትራ ወጺኣ ኣብ ኣዲስ ኣበባ ክትቅመጥ ድሕሪ ምጽንሓ ድማ ኣብ ወርሒ 5 2023 ናብ ሊብያ ተበጊሳ። ካብ ኣዲስ ኣበባ ትኽ ኢላ ኣብ ሊብያ ኩፍራ ዝበሃል ዓዲ ምስ በጽሐት ከኣ ናይ ሳህራን ናይ ባሕርን ጠቕላላ 7500 ዶላር ክትከፍል ምስ ተሓተተት ካብዝን ካብትን ኢልና ከፊልናላ። ኣብ ኮፍራ ንባሕሪ ክትብገስ ኣዋርሕ ምስ ተጸበየት ግን ናይ ባሕሪ ከም እንደገና ንኽትከፍል ምዃና እዮም ነጊሮማ። ዮርዳኖስ ሓፍተይ ግን ክኸፍል ዓቕሚ የብለይን ኢላ ከይከፈለት እያ ወጺኣ ናብ ቱራብሎስ ሓሊፋ። ኣብ ቱራብሎስ ክልተ ቅነ ይኸውን ምስ ጸንሐት ከኣ ሓደ ሓውና ምስ ሓደ ፍትሓዊ ዝበሃል ሰምሳሪ እዩ ረኺብዋ። ፍትሓዊ ኤርትራዊ ሰምሳሪ ኮይኑ ወዲ ኣቑርደት ምዃኑ እዩ ተሓቢርና። ምስዚ ፍትሓዊ ዝበሃል ሰምሳሪ ተሰማሚዖም ከም ብሓዱሽ ናይ ባሕሪ ከፊላ ናብ ሰፍራጣ ዝበሃል ገማግም ባሕሪ ከይዳ። ኣብ ዕለት 14 ወርሒ 9 ከኣ ናብ ኢጣልያ ንምስጋር ምስ 25 ሰባት ጃልባ ተሳፊራ። ግን ከኣ ዕድል ኣይገበረትን ዮርዳኖስ ሓፍተይ እታ ተሳፊራታ ዝነበረት ጃልባ ናይ ሰዓትን ገለን ምስ ተጓዓዘት እያ ክትጥሕል ክኢላ። ካብኣቶም ሓሙሽተ ኤርትራውያን መይቶም፣ ሓፍተይ ዘላቶም 20 ሰባት ድማ ካብቲ ሓደጋ ብህይወቶም ከም ዝደሓኑን እቶም 17 ናብ መኽዚን ክልተ ካብኣቶም ድማ ናብ ቤት ማእሰርቲ እዮም ኣትዮም። ሓፍተይ ግን ተዳኺማ ስለ ዝነበረት ካልድ ዝበሃል ሊብያዊ ሰምሳሪ ናብ ሕክምና ከም ዝወሰዳ እዩ ሓበሬታ በጺሕና። ብድሕሪ እዚ ድማ እቶም ኣብ መኽዚን ዝኣተዉ ካብቲ ሓደጋ ዝደሓኑ ኤርትራውያን ሓደ ሓዉን መሳርሕቱን ዝኾነ ነቲ ካልድ ዝበሃል ሊብያዊ ሰምሳሪ መጺኡ ሓፍትኹም ኣብ ሕክምና ኣብ ደሓን ኩነታት ኣላ ኢሉ ከም ዝሓበሮምን ንኻልኣይ ግዜ መጺኡ ድማ ሃለዋታ ናብ ንቡር ከም ተመልሰን ክትዛረብ እውን ከም ዝጀመረት ከም ዝሓበሮም እዮም ነጊሮምና ነይሮም። ንሳልሳይ ግዚኡ ምግቢ ከብጽሓሎም ምስ መጸ ድማ ሓፍትና ኣበይ ኣላ ኢሎም ምስ ሓተትዎ ቀይሕ መስቀል ከም ዝወሰድዋ እዩ ነጊርዎም። ብድሕሪኡ ግን እቲ ሰምሳሪ ናብቲ መኽዘን ከም ዘይተመልሰ እዮም ሓቢሮምና። ብኸምዚ ደሃይ ሓፍትና ከይፈለጥና ንገለ መዓልታት ምስ ጸናሕና ድማ ነቲ ዘበገሳ ፍትሓዊ ዝበሃል ኤርትራዊ ሰምሳሪ ደሃይ ሓፍትና ክነግረና ኢና ተወኪስናዮ። ንሱ እውን እቲ ካልድ ዝበሃል ሊብያዊ ሰምሳሪ ሓንሳብ መይታ ሓንሳብ ድማ ብህይወት ኣላ ይብሎ ስለ ዘሎ ንሱ ግን ስለ ዘይኣመኖ ሓንሳብ ክንጸንሕ እሞ ኣረጋጊጹ ክነግረና ምዃኑ እዩ ነጊርና ነይሩ። ንሕና ኸኣ ከም ዝበለና ደሃይ ከምጽኣልና ተጸቢናዮ። መልሲ ስለ ዝደንጎየና ግን ድሕሪ ክንደይ ምድዋል ደጊምና ረኺብናዮ። እቲ ሊብያዊ ሰምሳሪ ከም ቀደሙ ኣብ ሕክምና ኣላ ክብሎ ጸኒሑ ሞይታ ይብሎ ከም ዘሎን ሕጂ ግን ቴሌፎኑ ዓጺዋ ስለ ዘሎ ክንጽበዮ እሞ ናይ መወዳእታ መልሲ ክህበና ምዃኑ እዩ ነጊርና ነይሩ። ተጸቢናዮ ግን መልሲ ዝበሃል የለን። እታ ቴሌፎን ደዊልናሉ እኳ ኣየልዕላን ዘሎ። ዓቕልና ጸቢብና ሓፍትና ኣይ ሞይታ ኢሎምና ክንቀብጽ፣ ኣይ ብህይወት ኣላ ኢሎምና ክንቀስን ላንጋ ላንጋ ኮይና ከብድና ሓቒፍና ካብ ንጽበ ክልተ ወርሕና ኮይኑ። ብዘይካዚ ኣብ ጥራብሎስ ዝርከቡ ኤምባሲ ኤርትራ ደዊልና ንኽተሓባበሩና ሓቲትናዮም ነይርና። ንሶም እውን ኣብ ኩሉ ዓበይቲ ሕክምናታትን እንዳ ሬሳ ኮይዶም ከም ዝሰኣንዋን ሓደ ሬሳ ድማ ኣብ ሕክምና እንተኣትዩ ቀረባ ቤተሰቡ መጺኡ እንተዘይወሲድዎ ኣብቲ ሕክምና ክሳብ 6 ወርሒ ክጸንሕ ከም ዝኽእል እዮም ነጊሮምና። ሓፍተይ ከኣ እቲ ሓደጋ ካብ ዘጋጠማ 2 ወርሒ ጥራይ እያ ገይራ ዘላ። ስለዚ ኣብ ሕክምና እንተትኣቱ ወይ ሬሳኣ ወይ ከኣ ብህይወታ ክረኽብዋ ይኽእሉ ምንባሮም እዮም ተዛሪቦም። ስለዚኦም ከኣ ኤምባሲ ኤርትራ ሓፍትና ብህይወት ኣላ የላን ኣበይ ኣላ መን ወሲድዋ እቶም ሰምሰርቲ ጥራይ ስለ ዝፈልጥዋ ምናልባት ገለ ብዛዕባ ዝፈልጥ ሰብ እንተተረኽበ ኣብ ሜድያ ክነውርዶ ሓቢሮምና። ስለዚ ኣሕዋተይ ሓፍተይ ኣይሞይታ ኢሎምና ክንቅብጽ ኣይ ብህይወት ኣላ ኢሎምና ክንቅስን ዓይንና ሰለም ከየበልና ለይቲ ነውግሕ ኣለና እሞ በጃኹም ብዛዕባ ሓፍተይ ትፈልጡ ሰባት እንተለኹም ደሃይ ሓፍተይ ንገሩና። ምናልባት እውን ነቲ ፍትሓዊ ዝበሃል ኤርትራዊ ሰምሳርን ነቲ ካልእ ዝበሃል ሊብያዊ ሰምሳርን ብኣካል ትረኽብዎም ሰባት እንተለኹም ተገዲስኩም ደሃይ ሓፍትና ክትሓቱልና ንልምነኩም። ንሓንሳብ ሞይታ ንሓንሳብ ድማ ብህይወት ኣላ ይብሉና ስለ ዘለዉ ብዛዕባ ሓፍትና ገለ ዝተሓብአ ነገር ከይህሉ ብፍርሕን ሻኹለትን ከብድና ማይ ሓቑፍና ኢና ንጽበ ዘለና። ልዕሊ ኩሉ ከኣ እቶም ኣብ ኤርትራ ዘለዉ ስድራና እዚ ነገር እዚ ስለ ዘይበጽሖም እንታይ ኢና ክንብሎም ኢልና ብሻቑሎት ኢና ጸሓይ ነዕርባ ዘለና እሞ የሕዋተየ በጃኹም ተሓባበሩና። ክቡራት ቤተሰብ መወሳር፣ ከምዚ ክሰምዕዎ ዝጸናሕኩም ኣዜብ ሓፍትና ምስ ሓፍታ ኮይነን ደሃይ ሓፍተን ጠፊእዎን ኣብ ከቢድ ሻቑሎትን ፍርሕን ኮይነን ደሃይ ሓፍተን ንምርካብ እየን መጽየን ዘለዋ እሞ ብዛዕባ ዮርዳኖስ ዝኾነ ሓበሬታ ምስ ዝህልወኩም በዚ ኣብዚ ዝገድፈልኩም ቁጽሪ ደዊልኩም ሓበሬታ ሃብወን። ዝኾነ ሓበሬታ እንተዘይብልኩም ድማ ብፍላይ ኣብ ሊብያ ትርከቡ ግዱሳት ኣሕዋት ብዛዕባ ሓፍትና ተገዲስኩም ክተጣይቑ ንልምነኩም። ከምኡ እውን ሼር ምግባር ዓባይ ሓገዝ ስለ ዝኾነት ሼር ጌርኩም እዛ መልእኽቲ ናብ ብዙሓት ሰባት ክተባጽሑለን ብትሕትና ንምሕጸነኩም። ንኹሉ እትገብርዎ ምትሕብባር ኣቐዲመ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም። ከም ሰምዕዎ ዝጸናሕኩም እዩ፣ ኣዝዩ ዘሕዝን እዩ። ስለዚ ነዛ ሓፍትና እዚኣ ንምርካብ ንስድራኣ ከምኡውን ንኣሕዋታ ንምሕጋዝ ከዓኒ ንሕና ነዛ ስእሊ እዚኣ ሼር ብምግባር ወይ ከዓ ስክሪንሾት ትገብርዋ ከምዛ ዘለዋ ስክሪንሾት ጌርኩም ስእላ ወሲድኩም ቴሌፎን ኣብዚ ታሕቲ ኣሎ። ስለዚ ናብ ትፈልጥዎ ሰብ ወይ ከዓ ክፈልጣ ክእል እዩ ወይ ከዓኒ እትጥርጥርዎ ሰብ ወይ ከዓ ዝኾነ ይኹን ሂንት ኣለና ትብልዎ ብዛዕባ እዛ ሓፍትና ደዊልኩም ክትነግርዎም ከምኡውን ንኽትርከብ ክትሕግዝዎም ይምሕፀነኩም።